በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አመላ ዓለም ኮንኩም ለዚ ድምጽ ዝትሰምዑ ለዚ ምስሊ ዝትሪዩ ለዚ መንፈሳዊ ቻነል እትከታተሉ ፍጹም ሰላም ናይ ክርስቶስ አምላኽና ሰላም ንዓኻትኩም ይኹን። ከመይ ኣለኹም ከመይ ትኾኑ? አሜን። ቅዱስ ዘላለማዊ ሕያው እግዚአብሔር አምላኽና ክሳብ ዛ ሰዓት እዚኣ ብህይወትን ብጥዕናን ስለዝሓለወና ክብሪ ምስጋናን ልዕል ስሙ ይኹን። ንጽይተ ንጹሃን ቅድስተ ቅዱሳን ቅድስት ድንግል ማርያም ክብሪ ምስጋናን ይብጻሕያ። ብሓፈሻ ኩሎም ውርያን እግዚአብሔር ክብሪ ምስጋናን ይብጻሕዮም። ሎሚ ከም ፍቃድ እግዚአብሔር አምላኽና ብሓንቲ ሕቶ የመጽአኩም ዘለኹ ሕፅር ዝበለ መጀመርታ ግን ጾም ከመይ ኣሎ ትብርትዑ ደለኹም ትሕይሉ ደለኹም ኣብ መንፈሳዊ ህይወትኩም ትጥንክሩ ደለኹም ከመይ ኣሎ ክብለኩም ይፈትው። እግዚአብሔር አምላኽና እዚ ንጾሙ ዘለና ጾም ከዓኒ ንበረኸትን ንጽድቅን ንፍረን ይግበረልና። ቀፂለ ናብቲ ሕቶይ ክኸይድ ከለኹ ኣብ ግዜ ጾም መዓልታዊ ክንደይ ስግደት ክንሰግድ ይግባአና እያ ትብል እቲ ሕቶ ብዙሓት ሰባት ነዚ ሕቶታት እውን የቕርብዎ እዮም። ብሕፅር ዝበለ ግን ንኩሉ ክጠቅም ይኽእል ኢለ ስለዝሓሰብኩ ዝሰርሐ ዘለኹ ማለት እዩ። ንስኻትኩም እውን ድማ ሰሚዕኹም ናብ ካሊእ ኣሕዋት ሸር ክትብልሎ ብትሕትና ይሓትት። السجدان بسرعة بيت كريستيانا بسلستي زخفل سجيد استبركو عدنو يبهل سجيد مالت كل أكلاتك وديكا تسجدو يو نياملخو سجدة استبركو مالت كا دنن إلكا سخام مريت كي لجبه تسجدو سجدان مالتي عدنو مالت كاني أو خلخنا يسلمتا رئيس خدنن تبلو مالتي زي صوم نسجدو سجدان جن عدنو زي كونه አስተብሮኮ ዘይኮነ ሰጊድ ወይ ከዓ ስግደት ኢና እንሰግድ። ስለዚ ኣብዚ ጾም ሒዝናያ ዘለና ኣብይ ጾም ክንደይ ስግደት መዓልታዊ ክንሰግድ ይግባአና ዝብል እዩ እቲ ሕቶ። መቸም ቤተክርስትያንና ኣቐሚጣቱ ማለያ ሰብ በብቲ ዓቕሙ ደረጅን በብቲ ቤተክርስትያን ዘቐመጠትሉ ክሰግድ ይግባእ እዩ። መዓልታዊ ክሰግድ ክኽእል ኣለዎ። ብፍላይ ድማ ኣብ ግዜ ጾም ማለት እዩ። ስግዳን እቲ ሓደ ንዲያብሎስ እንስዕረሉ ንሰብነትና እንገዛሉ እዩ። ፍትወታትና እንስዕረሉ ንሰብነትና እንገዛሉ እዩ። ወይ ሰግድ ኩሉ ብርክ ንዓኻ ይሰግድልካ ከም ዝተባሃለ ብስግዳን ንእግዚአብሔር ኣምላኽ ሓደ ናይ ኣምልኾ ስግዳን እንፍፅመሉ ነፍስና እንገዛሉ ፍትወታትና እንርሕቐሉ እዩ። ብጣዕሚ ስግዳን ወሳኒ እዩ። ጽቡቕ ነገር ክንሰግድ ኣለና ወሳኒ ብፍላይ ድማ ኣብ ግዜ ጾም ማለት እዩ። እምበር ኣብዚ ሕጂ ዘለና ግዜ ኣብይ ጾም ብዝተፈላለየ ስግዳን ኣብ ዝተፈላለየ መዓልታዊ ስግዳን ክንሰግድ ይግባአና። ዝተሓተ ስግዳን ክንሰግዶ ዝግባአና 41 መዓልታዊ ተሰጊድና እዚ ዓብይ ነገር እዩ። 41 መዓልታዊ ክንሰግድ እንድሕር ክኢልና ማለት እዩ። እዚ ዝዓበየ ነገር ካብኡ ተበሊፅና ከም እንዳወስኽና ክንከይድ ንኽእል ኢና። ግን እንታይላ ሓደ ግዜ ናይ ብስምዒት ክኸውን ይኽእል ወይ ደስ ይብለካ ናይ መጀመርታ ስለ ዝኾነ ብዙሕ ትሰግድ ድሕሪ ተጎድፎ ወይ ከዓ ተቋርፆ። ካብ እንገድፎ ግን ብዙሕ ሰጊድና ካብ እንገድፎ ተቋርፅ መዓልታዊ እንሰግዳ ስግዳን ክትህልወና ንሳ ከዓኒ 41 እንድሕዳ ሰጊድና እዚኣ ኣኽልቲያ መዓልታዊ 41 ንስገድ መዓልታዊ 41 እንድሕዳ ሰጊድና ዝተሓተ 41 ማለት እዩ። ክንውስኽ ንኽእል ኢና ልዕሊ 64 ብናይ ኣዴና ቅድስት ድንግል ማርያም 120 ከምኡ እንዳወስኽና ክንከይድ ንኽእል ኢና። ግን ሕርዲ 41 እንተሰጊድና መዓልታዊ እዚ ዓብይ ነገር እዩ። ሰብነትና ስግዳ እንዳለመደ ይኸይድ። ከምኡ ከዓኒ እቲ ጾምና ከዓኒ ስግዳን ክሕወሶ ከለካ ዝያዳ በረኸት እንቕበለሉ ስለዝኸውን ማለት እዩ። ስለዚ ከየቋረፅና እንድሕዳ መዓልታዊ 41 ስግደት እንድሕዳ ሰጊድና ይኣኽለና። እንታይ ኣሎ ሓደ ግዜ ከም ተቐድማ ኣቢለ ዝበልኩ ህውኽ ኢልና ብሓንሳብ በቃ እንሰግድ ናይ መጀመርታ ኩሉ ግዜ ጥዑም ድሕሪ ግን ጠጠው ተብሎ ተቋርፁ ኩሉ ነገር። ካብ ዝቋረፅ ግን ምጡን ዝኾነ ዘይቋረፅ ጾም ኣርፊድና ቅድሚ ምልካፍና 41 ጸሎትና ጌርና ድሕሪ ጸሎትና ከዓ 41 ስግደት ክንሰግድ ይግባአና። ኣብ ሰንበት ኣይሰገድን። ኣብ በዓላት ከዓኒ ባለወልደ እግዚአብሔር ቅዱስ ሚካኤል ኣዴና ቅድስት ድንግል ማርያም ከዓ ኣይሰገድን። ስለዚ
ያቶም እዚህ ይስገድሎም ዞም በዓላት እዚኣቶም ኣለው ሰንበት ኣይሰገድኒ ካብ ወፃኢ ግን 41 እንዳሰገድና እንተኺድና ሰናይ ነገሪ ናይ ኣምልኾ ስግደት ኣብ ዝኾነ ሰዓትን ኣብ ዝኾነ ግዜን ይፍቀድ ኣብ ዝኾነ ሰዓት እውን እንሰግድ ኢና ማለት እዩ ነዚ መስል ብዛዕባ ስግዳን 41 መዓልታዊ እንስገድ ዝብል እዩ ናተይ ምኽሪ ዘለን እግዚአብሔር ኣምላኽና ነዚ ክንገብር ይርዳእና እዛ መልእኽቲ ናብ ኣሕዋትኩም ናብ ማሕዘትኩም ሼር በሉሎም ፈሎ ምግባር ኣይትረስዑ እግዚአብሔር ብሰላም ናብ ብርሃነ ትንሣኤ የብፅሐና ወስብሐት ለእግዚአብሔር